እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ኣኽብሮታዊ ሰላምታና ንዓኻትኩም ይኹን ሰማዕትና። ንሎሚ ሓሙስ 11 ለካቲት ትሕዞና ንምጅማር መደብና ብዜና ኣሃዱ ክንብሎ ኢና። ምክትታልኩም ብኽብሪ ዕድም። ዕለታዊ ዜናታት ሒዝና ቀሪብና ኣሎና። ዝኸበርኩም ሰማዕትና ብኣኽብሮት ክትከታተሉና ዓደምና። ቅድሚ ናብ ዝርዝራቱ ኣርእስታቱ ኸነቐድም። እዚ ሬድዮ ድምፂ መድረኽ እዩ። ክሳብ ዝነኣሰ መንበሮ ነፍሲ ወከፍ ዜጋ ንምቕያድ ብመንግስቲ ኤርትራ ዝስራሓሉ ዘሎ ሜላ መሰረታዊ ዕላምኡ ንማሕበራዊ ጥምረትን ንናይ ምክብባር ባህልን ህዝብና ንምዕናብ ከም ዝኾነ ተገሊጹ። መንግስቲ ኤርትራ ንገንዘብን ንዋትን ቶም መሰረት ብዘይብሉ ጠቕነታት ዝሕይሮም ንጹሃት ዜጋታት ኣብ ውልቃዊ ረብሕኡ ናይ ምውዓል ስጉምትታት ይቕጽሎ። ኣብ ውሽጢ ሃገርን ወጻእን ብዝበርኽ ዘሎ ናይ ለውጢ ባህግን መንፈስን ሰጊኡ ዝርከብ መንግስቲ ኤርትራ ኣብ ምጽንጻንን ምክትታልን ህዝብና ዘውፍሮ ጸዓት የዛይዶ ኣሎ። ሃገራት ኤውሮፓ ኣብ ሃገረን ተዓቂቦም ንዘለዉ ኤርትራውያን ስደተኛታት ዘሳግጉሉ ምኽንያት ንምርካብ ይሰርሓ። ኣርእስታት ዜናኹም ክትከታተሉ ጸኒሕኩም፣ ንዝርዝራቱ ይስዕብ። ክሳብ ዝነኣሰ መንበሮ ነፍሲ ወከፍ ዜጋ ንምቕያድ ብመንግስቲ ኤርትራ ዝስራሓሉ ዘሎ ሜላ መሰረታዊ ዕላምኡ ማሕበራዊ ጥምረት ናይ ምክብባር ባህልን ህዝብና ንምዕናብ ከም ዝኾነ ኣብ ውሽጢ ሃገር ዝርከቡ ወኪላት ድምፂ መድረኽ ኣቃሊሖም። ብመንገዲ ምምሕዳራት ከባቢ ናይ ኩለን ዞባታት ክትግበር ተጀሚሩ ዘሎ ምምላእ ቅጥዕታት ኣካራይን ተኻራይን ቀጥታዊ ኣብነት ናይዚ ከም ዝኾነ ዝጠቐሱ እቶም ወኪላት፣ እቲ ቅጥዕታት ንወርሓዊ ደሞዝ ተኻራይ ተወኪሱ ተኻራይ ክኸፍሎ ዘለዎ መጠን ገንዘብ ዝውስን ጥራይ ዘይኮነ፣ ንስልጣን ኣካራይ ደቂሱ ኣብ መንጎ ተኻራይን ኣካራይን ዘሎ ናይ ዘይምትእምማንን ምክብባርን መንፈስ ብምዕናው ማሕበራዊ ሕንፍሽፍሽ ክውን ንምግባር ዝዓለመ ከም ዝኾነ ኣገንዚቦም። ዕላማ ናይዚ ሓድሽ ቅጥዒ ብምምላእን ምትሕልላይን ክቕጽል ዝጸንሐ ክቡር ዝምድና ተኻራይን ኣካራይን ንምብራዝ ከም ዝኾነ ዝተረድአ ህዝብና ብዝከኣሎ ነቲ ቅጥዒ ካብ ምምላእ ይሕንግድ እኳ እንተሎ፣ ኣብተን ምምሕዳራት ከባቢ እንዳዞሩ ኣካረይትን ተኻረይትን ነቲ ቅጥዒ እንተዘይመሊኦሞ ገዛ ናይ ኣካረይቲ ክህገር ከም ዝኾነ ዝነግሩ ወረታት ኣብ ምምዛሕ ዝነጥፉ ሃሱሳት ግና ነቲ ኩነታት የሓላልኽዎ ከም ዘለዉ ክፍለጥ ተኻኢሉ ኣሎ። ብመሰረት ወፂኡ ዘሎ መደብ ተኻራይ ክፍሊት ክራይ ንኣካራይ ቀጥታ ዘይኮነ ኣብ መንግስታዊ ባንክታት ኣታዊ ክገብሮ ክእዝዝ ምዃኑ እዩ ዝግለጽ ዘሎ። ብኻልእ መንገዲ ህዝቢ ኣብ ከባቢኡ ናብ ዝርከባ ምምሕዳራት ወርሓዊ ብምኻድ ከውፅኦ ንዝተፈቐደሉ 5,000 ናቕፋ ክረክብ ዘሕልፎ ዘሎ ጸገም ኣዛራቢ ጉዳይ ኮይኑ ምህላው ወኪላትና ይሕብሩ ኣለዉ። ገለ ምምሕዳራት ከባቢ ብብላዕን ወገንን ተጸልየን ህዝቢ ንዝተፈቐደሉ ቁራቦ ገንዘብ ኣብ ምቕራብ ሰኒፈን ከም ዘለዋ፣ እዚ ድማ እተን ምምሕዳራት ብላዕ ንዝህቡን ወገናት ክሳብ 10,000 ክዕድላ፣ ዓቕሚ ንዘይብሎም ድማ ትሕቲ ኣብ ፍቑድ መጠን ክሳብ 3,000 ናቕፋ ክቕርባን ቆጸራታት ከናውሓን ይረኣያ ከም ዘለዋ ይግለጽ ብምህላው፣ ገልታዕታ ኣብተን ምምሕዳራት ገኒኑ ይርከብ። ብሰንኪ ዋሕዲ ናቕፋ፣ ብሰንኪ ምድካም ናይ ዕድጊ ሓይሊ ወሪዱ ዘሎ ዋጋታት ኣቑሑትን ሸርፍን መንግስቲ ኤርትራ ከም ምርግጋእ ዋጋታት ምምዕራረይ ሸርፊ ገይሩ ክዛረበሉ ምስማዕ ናይ ሕግታት ቁጠባ ድንቁርና እዩ ክብሉ ክኢላታት ቁጠባ ኣብ ኤርትራ ንዘሎ ኩነታት ኣመልኪቶም ንወከልቲ መድረኽ ኣብ ዝሃብዎ ትንታነታት ገሊጾም። መንግስቲ ኤርትራ ንገንዘብ ህዝቢ ኣብ ካዝነታት ባዕሉ ዝዝውረን ባንክታት ቆሊፉ ህዝቢ ኣብቲ ሓሲሙ ዘሎ ሃገራዊ ቁጠባ መሊሱ ክሽገር ይጽዕት ከም ዘሎ ዝፍለጥ ኮይኑ፣ ከም መርኣያ ናይዚ ኩልንትናዊ ቁጠባ ምንቅስቓስ ሃገር ደስኪሉ ድሕነት ዝበዝሕ ሓፋሽ ኣብ ሓደጋ ይርከብ። መንግስቲ ኤርትራ ብዊንታ ዝእውጆም ወቕታውያን ዘይጽንዑን ኣዋጃት መሰረታዊ ዕላምኦም ህዝቢ ኣብ ሓደስቲ ግድላት ኣትዩ ንዓበይቲ ሃገራውያን ዛዕባታት ከየስተብህል ብምግባር ከም ዝኾነ እዩ ዝሕብር። መንግስቲ ኤርትራ ንገንዘብን ንዋትን እቶም መሰረት ብዘይብሉ ጠቐነታት ዝሕይሮም ንጹሃት ዜጋታት ኣብ ውልቃዊ ረብሕኡ ናይ ምውዓል ስጉምትታት ይቕጽሎ ከም ዘሎ ምንጭታትና ሓቢሮም። ምንጭታትና ነዚ ዝገለጹ ዋንነት ናይቲ ኣብ ዓዲ ኣቤቶን ማይ ስርዋን ዝርከቡ እሱራት ከም ዝኾና ዝተነገረለን 13 ንኣሽቱ ዓበይትን መካይን ብ6 ለካቲት ናብ መንግስታዊ ጋራጅ ኣብ ዝተመሓላለፋሉ ሻቡ ንኣባላት ጸጥታን ሃገራዊ ድሕነትን ከም ዝተዓደላ ድሕሪ ምርግጋጾም እዩ። ኣብ ቤት ጽሕፈት ክፍሊ ምክትታል ዶባት ተቐይደን ዝጸንሓ ተሽከርከርቲ ናይ ኣብ ማሕዩር ዝርከቡ ንጹሃት ዜጋታት እውን ኣብ ውልቃዊ ኣገልግሎታት ኣባላት ክፍሊ ውዕላ ከም ዘለዋ ዘመልከቱ እቶም ምንጭታት፣ ከምዚ ዝኣመሰለ ናይ ርስያት ተግባር ተለሚዱ ብፍላይ ኣብ ልዕሊ ዝኾነ ኣበር ዘይብሎም ዓበይቲ ነጋዶ ንብረቶምን ገንዘቦምን ንምዝማት ብኣባላት ጸጥታን ሃገራዊ ድሕነትን ዝካየዱ ናይ ምእሳር ተግባራት ገኒኖም ምህላዎም የተሓሳስቡ። ገለ ላዕለዎት ሓለፍቲ ጸጥታ መንግስቲ ኤርትራ ንከምዚኦም ዓይነት ተግባራት ከም ቀጥታዊ ምንጪ እቶት ክገብርዎም ካብ ዝጅምሩ ነዊሕ ተቖጺሩ ከም ዘሎ ዝሕብሩ ምንጭታትና፣ ነጋዶ ኣብ ሽላታት ዶጊንካ ናብ መኽዘናቶምን ተንቀሳቓሲ ንዋቶምን ምቁማት ዘየሕንኽ ተግባር ኮይኑ ምህላው የረድኡ። ኣብ ዝተፈላለየ ኣብያተ ማእሰርትን ምስጢራዊ መዳጎኒ ማእከላትን ከም መርመርቲ ዝነጥፉ ወገናት ንጹሃን ዜጋታት ተመቑሖም ኣብ ዝመጹሉ እዋን ኣብ ኢዶም ዝጸንሕ መጋየጽን ገንዘብን ሞባይልን ምምንዛዕ ስራሕ ናይሎም ተተሓሒዞሞ ከም ዘለዉ እውን እዩ ዝንገር። ስድራ ቤት መቕርብን ናይቶም ተኣሲሮም ከይኣክል ንብረቶም ዝዝመት ዘሎ ዜጋታት ዘቕርብዎ ጥርዓናት ብኣባላት ጸጥታን ስለያን መንግስቲ ኤርትራ ተረርቲ ምፍርራህ ዝሓዘለ ምላሽ እዩ ዝወሃቦም። ኣብ ውሽጢ ሃገርን ወጻእን ዝብርኽ ብዘሎ ናይ ለውጢ ባህግን መንፈስን ሰጊኡ ዝርከብ መንግስቲ ኤርትራ ኣብ ምጽንጻንን ምክትታልቶም ኣብ መንጎ ዜጋታት ዝለዋወጡ ሓበሬታታት ዘውፍሮ ጸዓት የዛይዶ ኣሎ። መንግስቲ ኤርትራ ካብ ቀዳመይቲ ሰሙን ወርሒ ጥሪ 2016 ጀሚሩ ሓንቲ ኣብ ሃገረ ቻይና ኮይና ምስ ኣብ ኤርትራ ትርከብ ናይ ምጽንጻን ኣካል እትተሓጋገዝ ኣሃዱ ብምቋም ውልቃዊ ኢሜይላት ኣብ ምብሳዕን ምስጢራዊ መልእኽትታት ኣብ ምምጻውን ይሰርሕ ከም ዘሎ ክፍለጥ ተኻኢሉ ኣሎ። እቲ ናይ ምጽንጻን ስራሕ ንናይ ቴሌፎን ርክባት እውን ዕላማ ዝገበረ ከም ዝኾነ ምንጭታት ድምፂ መድረክ ገሊጾም። እዚ መንግስቲ ኤርትራ ምስ ናይ ቻይና ኩባንያ ጀሚርዎ ዘሎ ናይ ኢሜይላት ምጭዋይ ተግባር ሽዑ እኳ ናይ ሰባት ኢሜይላት ጥራይ ብምፍላጥ ማለት ፓስወርድ እውን እንዳሃለዎ ኣብ ቴሌኮሙኒኬሽን ኤርትራ ክፍጸም ዝኽእል ብምዃኑ ኣብ ውሽጢ ሃገርን ወጻእን ዝርከብ ህዝቢ ነዚ ተረዲኡ መሕለፊ ቃል ማለት ፓስወርድ ናይ ውልቃዊ ኢሜይላቱ ክቕይርን ከትርርን ተላብዮም። እቲ ምጭዋይ ኢሜይላት ናብ ኤርትራ ዝርከቡ ሰባት ጥራይ ዘይኮነ ኣብ ዝኾነ ክፋል ዓለም ዘሎ ኤርትራዊ ኢሜይላቱ ክብሳዕ ቴሌፎናቱ ድማ ክጥለብ ዝኽእል ምዃኑ ዝገለጹ ክኢላታት ህዝቢ ክጥንቀቕ ኣዘኻኺሮም። ብዙሓት ካብቶም ኣብ ዝቐረባ እዋን ዝተኣስሩ ኣብ ኢሜይላቶም ብዝጸንሐ መልእኽትታትን ኣብ ቴሌፎናቶም ብዝጸንሐ ሓጸርቲ መልእኽትታትን ኣብ ቴሌፎናቶም ዝተገብረ ምጽንጻር ምዃኑ ተፈሊጡ ኣሎ። መንግስቲ ኤርትራ ካብ ግዜ ናብ ግዜ ክሕይሎ ዝመርጽ ዘሎ ክትትልን ኩለላን ቀጥታዊ ነጸብራቕ ናይቲ ተዋህሊልዎ ዘሎ ራዕዱ ከም ዝኾነ ጸብጻባት ይሕብሩ። ምዚ ብዝተኣሳሰር ዜና ካብ ዝሓለፈ ሰሙን ጀሚሩ ርክባት ኢንተርነትን ካልኦት መራኸቢታት ክዝሕትል ተገይሩ ከም ዘሎ ነዚ ጸገም እዚ ንምብዳህ ናይ ውልቂ ሰርበራት እንዳተጠቀማ ስርሐን ኣብ ልዕሊ ዝቕጽላ ዘለዋ ብሕታውያን ትካላት ቀጥታዊ ክትትል እንዳተገብረ ድማ ንምቕያደን ዘኽእል ኣማራጺታት ሃሰው ክበሃል መምርሒ ተመሓላሊፉ ምህላው ይግለጽ። ድሕሪ እቲ ብ10 ጥሪ ኣብ ሰፊሕ ከባቢታት ከተማ ኣስመራ ዝተኻየደ ምስ ጉጅለ ህግደፍ ተወጊኖም ህዝቦም ንዝብድሉ ዘለዉ ወገናት ዘጠንቅቕ ህዝቢ ለውጢ ክቀላጠፍን ዝጽውዕን መልእኽትታት ዝሓዘ ፓምፍሌታት ናይ ምዝርጋሕ ስርሒት መንግስቲ ኤርትራ እንዳዓበዩ ዝኸዱ ዘለዉ ንጥፈታት ውሽጣዊ ተቃውሞን ፈነወታት ሳተላይት ሬድዮ ንምዕባስ ቁልጡፍ ስርሓት ከካይድ መምርሒ ንሃገራዊ ድሕነት ኣመሓላሊፉ ከም ዘሎ ዝሕበር ኮይኑ ንዝደቐቐ ምንቅስቓስ ምልውዋጥ ሓበሬታታት ህዝብና ከይተረፈ ኣብ ምቁጽጻርን ምጽንጻንን ክሃልኽ ምርኣዩ ጻዕርታቱ ከዛይድ ምዃኑ ተገሚቱ ኣሎ። ናይ መወዳእታ ዜና። ሃገራት ኤውሮጳ ኣብ ሃገረን ተዓቒቦም ንዘለዉ ኤርትራውያን ስደተኛታት ዘሳግጉሉ ምኽንያት ንምርካብ ኣብ ዝተፈላለየ ሜላታት ይሰርሓ ከም ዘለዋ ተገሊጹ። ሃገራት ኤውሮጳ ዘይወግዓውያን ልኡኻት ናብ ኤርትራ እንዳሰደዳ ኣብቲ ሃገር ዘሎ ኩነታት ከምቲ ዝንገረሉ ተኣፋፊ ከም ዘይኮነ ንምምስካር ይጽዕታን ኤርትራውያን ስደተኛታት ንምጥራዝ ዘድፍርዎን መግለጺታት ጽሑፋትን ይዘርዋን ከም ዘለዋ ጸብጻባት ይሕብሩ ኣለዉ። ኣብዚ ቅንያት እዚ ስዊዘርላንዳውያን ፖለቲከኛታት ዝጠርነፈት ጉጅለ ናብ ኤርትራ ዘይወግዓዊ ምብጻሕ ከም ዘካየደት ኣብ ኤርትራ ኣሎ ዝበሃል ግህሰት ሰብኣዊ መሰላት ካብ ሓቂ ዝረሓቐን ኤርትራ ኣብ ዘላቒ ቁጠባዊ ገስጋስ ከም ትርከብን ዝሕብር ትዕዝብታዊ መግለጺታትን ጽሑፋትን ድማ ኣብ መርበባት ሓበሬታ ትነዝሕ ምህላዋ ዘመልከቱ እቶም ጸብጻባት፣ ዘይወግዓዊ ምብጻሕ እታ ጉጅለ መንግስቲ ስዊዘርላንድ ተሊምዎ ዘሎ ኤርትራውያን ስደተኛታት ናይ ምጥራዝ መደብ ርትዓዊ ንምምሳሉ ኮነ ኢሉ ዝወደቦ ከም ዝኾነ ኣቃሊዖም። እታ ስዊዘርላንዳዊት ጉጅለ መንግስቲ ኤርትራ ዝሕተተሉ ግህሰት ሰብኣዊ መሰላት ኣብ ባይታ ከም ዘየለን ነቲ መንግስቲ ንምጽላም ዝተዋደደ ሽርሒ እዩ ዝብል ዘደንጽው ትዕዝብታዊ መግለጺ እያ ሂባ ዘላ። ዓባይ ብሪጣንያን ዴንማርክን እውን ካብ ነዊሕ እዋን ጀሚረን ልኡኻተን ናይ መጽናዕቲ ጉጅለታት እንዳለኣኻ ነቲ ኣብ ኤርትራ ዘሎ ሓቀኛ ኩነታት ክሓባብላ ናይ ሓሶት ጸብጻብ ክስንዳን ምጽንሐን ዝፍለጥ ኮይኑ፣ መሰረታዊ ዕላማ ናይዚ ድማ ኣብ ሃገረን ንዘለዉ ኤርትራውያን ስደተኛታት ጠንቂ መስደዲኦም ቁጠባዊ ትርጉም ጥራይ ሂብካ ንምጥራዞም ዘለዎም መደባት ምኽኑይ ንምግባር እዩ። ቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ኣብ ወርሒ መጋቢት 2015 ኣብ ኤርትራ ዘሎ ፖለቲካዊ ኩነታት ነቶም ኣብ ብሪጣንያ ዝርከቡ ኤርትራውያን ሓተቲ ዑቕባ ዘስግእ ከም ዘይኮነ ዘፍእም መርሓ ማለት ጋይዳንስ ዘርጊሑ ምንባሩ ይዝከር። ክፍሊ ኣገልግሎት ኢሚግሬሽን ዴንማርክ እውን ካብ ሓቂ ዝረሓቐ ንኤርትራውያን ሓተቲ ዑቕባ ጠለባቶም ንምዕጻው ዝዓለመ ጸብጻብ ኣብ ወርሒ ታሕሳስ ናይ 2014 ኣውጺኡ ምንባሩ ዝፍለጥ ኮይኑ፣ ካብ ኣህጉራዊ ማሕበረሰብ ዓለም ተሓለቕቲ ስደተኛታት ብዝነበ ወቕሰታት ግን ውዱእ ኮይኑ እዩ ተሪፉ። እዘን ሃገራት ነዚ መግለጺታት ዝህባ ዘለዋ ብመንግስቲ ኤርትራ ዝወሃበን ዘሎ መግለጺ ብምእማን ወይ እውን ዲፕሎማስያዊ ጻዕሪ ህግደፍ ውጽኢት ስለ ዝሃበ ዘይኮነስ፣ እተን ሃገራት ነቶም ምንጪ ናይቶም ዓቕለን ዘጽብቡለን ስደተኛታት ዝኾና ሃገራት ንምስጓግን ካልኦት ከይስዕቡ መልእኽቲ ዘሕልፍ ተሪር ስጉምቲ ንምውሳድ ምስምስ ስለ ዘድልያ ምዃኑ ይፍለጥ። ብህዝብታት መንግስታት ሃገራት ኤውሮጳ ኣብ ልዕሊ ስደተኛታት ዝኸርር ዘሎ ኣተሓሕዛ ዝብርኽ ዘሎ ጽልኣትን ኣሰካፊ መልክዕ እንዳሓዘ ይኸይድ ምህላዉ ይሕበር። ንሎሚ ዝተዳለወ ዜናታት ኣብዚ ዛዚምና ኣሎና። ሰማዕትና፣ ምስ ዝስዕቡ መደባት ምክትታልኩም ኣይተቋርጹ። ዜናኹም ክትከታተሉ ጸኒሕኩም ክቡራትን ክቡራንን ሰማዕትና። ቀጺልና እነስዕቦ መደብ እዋናዊ ጉዳያት ይኸውን። ንምሉእ ትሕዝቶ ክስዕብ እዩ፣ ተኸታተሉ። ስቕታ ዘብቅዓሉ መድረኽ። ህዝቢ ኤርትራ ውጽኢት ናይቲ ዝሓለፎ ስቕታ ኣብዚ እዋን ብግብሪ ይርእዮ ኣሎ። ብንጹርን ኩሉ ሰብ በብልቡ ዝፈልጦን ነዚ ኩነታት እዚ ኣብዚ ዘለዎ ደረጃ ክበጽሕ ዘፍቀደሉ ምኽንያት ህዝቢ ኤርትራ ኣንጻር ኩሉ ተስፋ ዘቑርጽ ምልክታት ነገራት ክዕረዩ ተስፋ እናገበረ ንለውጢ ሙሉእ ኣድህብኡ ከይሃበ ስለ ዝተጓዕዘ እዩ። ብዙሓት ዜጋታት ኣተሓሳስብኦም ብምጽባብ ነቲ ኣብ ስልጣን ዘሎ ጉጅለ ከም ህዝባዊ ግንባር ሓርነት ኤርትራ ብምርኣይ ነቲ ዝጠለሞም ጉጅለ ምስጓጉ ንቓልሶም ከም ምፍራስ እናረኣዩ ኣብዚ ዘለዎ ደረጃ ንኽበጽሕ ሙሉእ ደገፎም ሂቦሞ። እቲ ህዝቢ ኤርትራ ብፍላይ ካብ 2001 ጀሚሩ ዝተጻወሮ ዓመታትን ብዙሓት ሓያላት ሃገራውያን ኣብ ውሽጢ እቲ ስርዓት ኮይኖም ንዃላቱ እናሸፈኑ ህይወት ዘለዎ ከምስልዎ ዘሕለፍዎ ድኻምን ኣብ ለውጢ እንተዝውዕል ነይሩ፣ ሎሚ ብዛዕባ እዚ ኣርእስቲ እዚ ምዝራብ ታሪኽ ኮይኑ ምሃለዎ ነይሩ። እቲ ናይ ሎሚ እዋናዊ ሕቶ ካብ ዝሓለፈ ህዝቢ ኤርትራ ንህዝባዊ ግንባር ሓርነት ኤርትራ ክዕቅብ ክብል ምእንቲ መጎጎ ትሕለፍ ኣንጭዋ እናበለ ዘሕለፎን ብዛዕባ እቲ ሎሚ ብዘይ መጎጎ ኣናጹ ጥራይ ሒዙ ተሪፉሉ ዘሎ ኣተሓሳስባ ዝምልከት እዩ። ብእኹላት ሰባት ኣብ ዝምራሕ ዓመጽ ከም ንህጻናት ክዕረዩ ዕድል ክወሃቦም ኣይክእልን እዩ። ከስተውዕሉሉን ክጻረርዎን ይኽእሉ እዮም ኢሉ ንዝሓሰቦም ክፋላት ሕብረተሰብ ኣቐዲሙ ብሞት ንዝጽሂ ጉጅለ ክዕረ ዕድል ክወሃብዎ ኣይክእልን እዩ። ምኽንያቱ ኣብ መጻኢ ክዕርዩ ንዝኽእሉ ዝቐትል ውልቀ ሰብ ይኹን ጉጅለ ናይ መጻኢ መደባቱ ካብቲ ናይ እዋኑ ዝኸፍአ ምዃኑ እዩ ዘርኢ። እቲ ን14 ዓመታት ዝሓለፈ ምጽባይ ዝኾነ ይኹን ፍረ ከይተረኽቦ ኣብዚ መስርሕ ኩሉ መሳርዕ ሕብረተሰብን ሃገርን ፋሕ ኢሉ። መንእሰያት ኣብ ምድረ በዳን ባሕርን እናተሸጡን እናሞቱን፣ ወተሃደራት ሓይልታት ምክልኻል ኤርትራ ኣብ ኲናት ካልኦት ሃገራት ተጸሚዶም፣ ዓቕሚ ወኪል ሃገራዊ ድሕነት ንገዛእ ዜጋታቱ ክስልን ከሳቕን፣ ውልቀ መላኽን ጉጅልኡን ብወተሃደራት ጎረባብቲ ሃገራት እናተሓለዉ ዝረኣየሉ ውልቀ መላኽነት ብዘይካ ኣብ ኤርትራ ኣብ ካልእ ተሰሚዑ እውን ኣይፈልጥን እዩ። ህዝቢ ሰሪሑ ዘምጽኦ ገንዘብ ፋሉላት ክሽርፍዎ ይግደድ ኣሎ። ህዝቢ ንዝተጸገመ ሓዉ ከይሕግዝ፣ ሰባት ቆጺሩ ከም ድላዩ ከይከፍል፣ በቲ ዝመስሉ ኣገባብ ከይነግድ፣ ነእዳው ሓፋሽ ጨቢጦም ኣሲሮሞ ኣለዉ። ንብረት ዜጋታት መምጽኤን ዘይፍለጥ ኣሃዱታት ጸጥታ ንኣባላተንን ንህግደፍን ክኸውን ብግህዶ ንብረት እናዘረፋ ንዋናታት ክቐትላ ኣብ ዝረኣየሉ እዋን፣ ካብዚ ቀጺሉ ክስዕብ ዝኽእል ዝኸፍአ ኩነታት ምሕሳቡ ኣዝዩ ኣስካሕካሒ እዩ። እዚ ኩሉ ግና ምንቲ ምንታይ እዩ? ንምንታይ ከ እዩ ሓፋሽ ክጻወሮ ዘድሊ? ኩሉ ምትላላት ወነንቲ ህግደፍ ሎሚ መዓልቱ ኣብቂዑ እዩ። ሃገር ከይትወድቕ ንሳቶም ጥራይ ክከላኸሉላ ከም ዝኽእሉ ዘእመንዎ፣ ሕጂ ባዕላቶም ካብቲ ክወድቕ ዝኽእል ኣዕሚቖም ስለ ዝደርበይዎ፣ ዋግኡ ፈሺሉ እዩ። ተፈጥሮኣዊ ጸጋታት ህዝቢ ምስ ሓይሉ እንከሎ ሓደጋ ከየስዕብ እናተባህለ ንመጻኢ ከም ዝቕመጥ ዝነግሩሉ ዝነበሩ፣ ሕጂ በይኖም ወነንቲ ዝዓበየ ብርኪ ኩባንያታት ዕደና ብምዃን፣ እቲ ዝበልዎ ሓደጋ ባዕላቶም ኮይኖሞ ኣለዉ። ሃገር ንምክልኻል ተባሂሉ ዝተኣወጀ መወዳእታ ዘይብሉ ውትህድርናን ባርነትን ሎሚ ውጽኢቱ ሃገር ኣብ ቅሉዕ ሓደጋ ከም እትህሉ ገይርዋ ኣሎ። ኣብ ቁጠባ ኤርትራ ሰሪሑ ዘዘጥረየ ዘበለ ሰራቕን ስሱዕን እዩ ብምባል፣ ቁጠባ ሃገር ዘበራብሩ ንዝነበሩ ሰራሕተኛታት ሰብ ዋኒን ብምስጓግ፣ ትካላት ህግደፍ ውሕስነቱ ዘይተጻረየ፣ ምንጩ ዘይፍለጥን ኣዝዩ ክቡርን ቀንጠመንጢ ዝሸጥሉ ዕዳጋ ኮይኑ ኣሎ። ህግደፍ ኣፈራሪሑ ኣብ ሃገሮም ፍትሒ ከም ዘሎን ንሳቶም ይኹኑ ካልኦት ከም ዘይተበደሉን ከፈርሞም ዝረኣያ ኣሽሓት ዝጉተቱ ሰባት ሰሌዳታት ተሰኪሞም ነቲ ካብ ሃገሮም ዘባረሮም መንግስቲ ክድግፉ ኣብ ጎደናታተን ክስለፉ ዝረኣያ ሃገራት ኤውሮጳ፣ ስደተኛታት ናብ ኢድ እቲ ኣጋፊዑ ዝሰጎጎም ጉጅለ ሸፋቱ ክመልስኦም ሰፊሕ ምድላዋትን ምስ ህግደፍ ምፍርራማትን የርእያ ኣለዋ። ህግደፍ እንተላይ ናይ ወጻኢ ትካላት እናቖጸረ፣ ንነፍሲ ወከፍ ኤሌክትሮኒካዊ ርክብ ህዝቢ፣ ካብ ቴሌፎናት ክሳዕ ኢመይልን ገጻት ማሕበራዊ መርበብን ብዘይ ሕጊ እናሰበረ ክጸናጸኖ ሚልዮናት ገንዘብ የውጽእ ኣሎ። ህግደፍ ዕሽር ካብ ንህዝቢ ኤርትራ ክመልኽ ዘጥፍኦ ገንዘብ ጥራይ ብምውጻእ፣ ኣብ ኤርትራ ንዘሎ ናብራ ከመሓይሾ ይኽእል ነይሩ እዩ። ነቶም ስግኣት ዘየምጽኡሉ ብጽልኣት ጥራይ ዝኣሰሮም ኣሽሓት ሰባት እንተዝገድፎም፣ ርእሱ ንኽከላኸል ክንድዚ ላዕልን ታሕትን ኣይመድለዮን ነይሩ። ብመሰረቱ፣ ሰባት ክሰርሑ እንከለዉ፣ ንሱ ኸኣ ሕጊ ዘማእዝዞ ስርሑ እንተዝገብር፣ እዚ ኩሉ ዘየድሊ ብኽነት ኣይመጋጠመን። ካብ ፈለማኡ እቲ መንግስቲ ዝምልከቶ እናገበረ፣ ንሃገር በቲ ቅዋም ዘፍቅደሉ ሕጋዊ ኣገባብ እንተዝመርሓ፣ ምምሕዳር ዝቐለለ፣ ምዕባለ ዝሰለጠ፣ ህዝቢ ዝህቦም ክብሪ ኸኣ ደረት ዘይብሉ ምኾነ። ከምቲ ሎሚ ህዝቢ ኤርትራ መስኪርዎ ዘሎ ግን፣ ህግደፍ ዝኾነ ይኹን ሃገር ንምክልኻል፣ ንምልማዕን ንምምዕባልን ዝምልከት ግጉይ እውን ክበሃል ዝከኣል መደብ የብሉን። መደቡ ብንጹር ንህዝቢ ኤርትራ ኣሳጒግካ፣ ንመሬት እዛ ሃገር ኣባዲምካ፣ ሒደት ብርእሱ ዝሓፍር ህዝቢ ዝነብረላ፣ መሰሓቒ ሰብ ርሑቕን መመሰሊ ዘዘርከበን ክትከውን ዝመደብሉ ዘይተጋህደ ምኽንያት ስለ ዘሎ ጥራይ እዩ። ክሳዕ ሕጂ ነዚ ተበግሶ እዚ ክዕወትሉ እኳ እንተዘይከኣሉ፣ ብርትዔ ሓፋሽ ዘስዓቦ ፍሽለቶም ከም ምስክር ጽቡቕ ድሌቶም ክቑጸር ኣይክእልን እዩ። መዓልቱ መዓልቲ እምቢታ እዩ። ካብ ምእዛዝ ዝርከብ ጥፍኣት ጥራይ ካብ ኮነ፣ ክብሪ ዘለዎ ናይ እምቢታ ሞት ምሟት ይሓይሽ። እንተኾነ ንህግደፍ ንምሉእ ሓፋሽ ከቃትሎ ዝኽእል ዜጋ እውን ፈጺሙ ኣይርከብን እዩ። ልዕሊ ክግመት ዝኽእል ዝተወጽዑ ሓይልታት ምክልኻል ኣብ እዋን ለውጢ ቀንዲ ደገፍቲ ህዝቢ ኤርትራ እዮም። ብዙሓት ካብቶም ክፈራረዱ ዓመታት ዘሕለፉ ንውልቀ መላኺ ዝእዘዙ ዘለዉ ኣብ ሓላፍነት ዝርከቡ ምኩራት ዜጋታት እውን ምብጋስ ደኣ ስኢኖም እምበር ኣብ ልቦምሲ ኣንጻር ህዝቦም ዝቐንዐ ሕዱር ጽልኢ የብሎምን። እዚ ሓቂ ምዃኑ በቲ ኣብ ዝሓለፈ ክልተ ዓመታት ህግደፍ ኣብ ልዕሊ እሙናት ልኡኻቱ ከይተረፈ ክወስዶ ዝጸንሐ ካብ ፍርሒ ዝብገስ ናይ ምእላይን ምእሳርን ስጉምትታት ይረጋገጽ። በዚ ዝደፍኦ ስኢኑ ጥራይ ብወድቑ ደው ኢሉ ዘሎ ስርዓት፣ ሃገር ናብ ዘይትምለሰሉ ጸድፊ ከይወረደት እንከላ፣ ህዝቢ ተንሲኡ መሰሉ ንኽጭብጥ ክትንስእ ሎሚ መዓልቱ እዩ። ኣብ ግንባር ዓለም ወትሩ ሰናይ እከይ እንክጋጠሙ፣ እዋይ ኣየ ኣኻይ። ኦ ሰበይ፣ ዋልታኻ ኣበይ ኣሎ? ኦ ሰበይ፣ ዕርድኻ ኣበይ ኣሎ? ኦ ሰበይ፣ ንሰናይ ደጊፉ ዶ? ኦ ሰበይ፣ ንእከይ ይስሓሎ፣ ንእከይ ይስሓሎ። ኣበይ፣ ኣበይ፣ ኣበይ ኣሎ? ኣበይ፣ ኣበይ፣ ኣበይ ኣሎ ትሕልናኻ? ኣበይ፣ ኣበይ፣ ኣበይ ኣሎ? ኣበይ፣ ኣበይ፣ ኣበይ ኣሎ ትሕልናኻ? ኣንታ ሰብ ኢሎምኻ ወኻቢ ዲኻ መጣሊ? ኣንታ ሰብ ኢሎምኻ ስሱዕ ዲኻ ተመቓሊ? ኣንታ ሰብ ኢሎምኻ እሙን ዲኻ መታለሊ? ኣበይ ኣሎ ዋልታኻ? ኣበይ ኣሎ ዕርድኻ? ምስ ሕልናኻ ዶታ ምስ ከብድኻ? እንተ ብፍቕሪ እንተ ብህልኽ ክጥምተካ ሰበይ ባዕልኻ ኢኻ ዝሰርሖ፣ ሰብ ብኸመይ ይርእየካ? ቅድሜኻ ዝጸንሐ ወቲር ክብርኻ ካብ ኮነ ሰበይ ቅኒት ውሽጥኻ ቅንዕና ደሎ ይደኸ። ሰበይ ኣበይ ኣሎ? ሰበይ ኣበይ ኣሎ ትዕርድኻ? ኦሆ፣ ኣየየየ፣ ኦሆ። ኣንታ ሰብ ኢሎምኻ፣ ኣንታ ሰብ ኢሎምኻ፣ ሎሚ ጽባሕ ከይበልካ ሕተታ ንነብሲ። ንእከይ ዶ ንሰናይ ኣታታታ ንመኖም ተሳሲ? እወይ፣ ወይ፣ ወይ፣ ንመኖም ተሳሲ? ኣለኹ እናበልካ ምኹን ኣፍንካ ኣለኹ ዓሻ ንመዋእል ዝነብር እናመሰሎ ብኸብዱ ክሓስብ ኣታታታ ሞትያ ትምንጥሎ። እወይ፣ ወይ፣ ወይ፣ ሞትያ ትምንጥሎ። ኣበይ ኣሎ፣ ኣበይ ኣሎ ትዕርድኻ? ኣበይ ኣሎ፣ ኣበይ ኣሎ ትዕርድኻ? ንውልቅኻ ዝሕስው ተገጠመካ መከራ፣ ንፈተነ ከም ዝተፈጠርካ ሰበይ፣ ሰበይ፣ ሰበይ ኣሚንካ ዶ ንዓለም ትስዕራ? ሰበይ፣ ሰበይ፣ ሰበይ ኣሚንካ ዶ ንዓለም ትስዕራ? ሰብ ኣይኮነን እቲ ሰብ ኣይኮነ። ሓራም ሓራም፣ ሓራም ሓራም፣ ሰብ ኣይኮነ። ኣበይ ኣሎ፣ ኣበይ ኣሎ ትዕድኻ? ኣበይ ኣሎ፣ ኣበይ ኣሎ ትዕድኻ? ንውልቅኻ ዝሕስው ተገጠመካ መከራ፣ ንፈተነ ከምዝተፈጠርካ። ሰበይ፣ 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 ኣሚንካ ዶ ንዓለም ትስዕራ? ሰበይ፣ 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 ኣሚንካ ዶ ንዓለም ትስዕራ? ሰብ ኣይኮነን እቲ ትትቲ ከይመራጺ፣ ሰብ ኣይኮነን ኡዩዩዩዩይ እቲ ተበላጺ፣ ሰብ ኣይኮነን እቲ ትትቲ እቲ ዓማጺ፣ ሰብ ኣይኮነን ውይ ውይ ንሓዊ ዘሳጺ። ሓራም ሓራም፣ ሓራም ሓራም፣ ሓራም ሓራም፣ ሰብ ኣይኮነን። ሓራም ሓራም፣ ሓራም ሓራም፣ ሓራም ሓራም፣ ሰብ ኣይኮነን። ሓራም ሓራም፣ ሰብ ኣይኮነን። ሓራም ሓራም፣ ሰብ ኣይኮነን። ወትሩ ሓሙስ ንመንእሰያት ዛዕባ ገይሩ ዘቕርብ ትሕዝቶ መደብ መንእሰያት ዘቕርበሉ ግዜ ኣኺሉ ኣሎ ሰማዕትና። ሕጂ እውን ንምክትታልኩም ብምዕዳም ናብቲ መደብ ከሕልፈኩም እየ። መደብ መንእሰያት። ሰላምታና ተቐበሉ ተኸታተልቲ መደብ ድምፂ መድረኽ መደብ መንእሰያት፣ ከመይ ቀኒኹም? ሎሚ እውን ዝተፈላለዩ ንመንእሰያት የገድሱ እዮም ዝበልናዮም ትሕዝቶታት ቀሪብና ኣሎና። ክሳብ መዛዘሚ መደብና ኮይኑ እንሰናበተኩም ምሳና ክትህልዉ ብምዕዳም ከኣ ድሕሪ እዛ መሰጋገሪት ሙዚቃ ናብ መደብ ልሳን መንእሰያት ስደተኛታት ክንሓልፍ ኢና። ሰናይ ጸንሖት። ምስ ትሕዝቶ ሬድዮ ድምፂ መድረኽ ኢኹም ዘለኹም ሰማዕትና። ቀጺሉ ዝስዕብ ወትሩ ኣብዚ ሰዓት እዚ ዘቕርብ ትሕዝቶ መደብ መንእሰያት እዩ። ንምሉእ ትሕዝቶ ምክትታል ናባኹም። መደብ መንእሰያት። በብዘለኹሞ ርሑቕን ቀረባን ኣብ ውሽጢ ሃገርን ወጻእን ብምዃን እትከታተሉና ሰማዕቲ፣ ብፍላይ ከኣ መንእሰያት፣ ከመይ ቀኒኹም? መደብኩም መደብ መንእሰያት እንሆ ግዜ ኣኺሉ ንመንእሰያት ይኸውን እዩ ዝበለቶ መደባት ሒዛ ትቐሪብ ኣላ። ምክትታልኩም ብኣኽብሮት ዕድም። ሓደ ካብ ትሕዝቶ መደብ መንእሰያት መደብ ልሳን መንእሰያት ስደተኛታት እዩ። ንሎሚ እውን ናይቲ ብተኸታታሊ ናይ ነቕርቦ ናይ ዘሎና ዕላል ምስ መንእሰይ ሳሙኤል ትኩእ ሳልሳይ ክፋሉ ዕላል ኢና ቀሪብና ዘለና። ኣብ ዕላልና ሕበሩ። መደብ ልሳን መንእሰያት ስደተኛታት። እዚ መደብ እዚ ነቶም ብሰንኪ ዘይምዕሩይ ኣካይዳን ገደብ ዘይብሉ ውትህድርናን ተቃዊሞም ካብ ሃገሮም ወፂኦም ኣብ ስደት ዝነብሩ ናይ ዘለዉ መንእሰያትና ምርኩስ ብምግባር ምስክርነቶም ብቓሎም ዘስምዕሉ ትሕዝቶ መደብ እዩ። መንእሰያት ስደተኛታት። ካብቶም ዕድል ገይሮም ንስራሕ ዝበቕዑ ሰባት ዲኻ ነርካ? እወ፣ ኣብቲ ሽዑ ግዜ ዳርጋ ሓደ ሰብ እዩ ብዙሕ ነገራት ተሓባቢሩኒ ንዓይ። ነማስ ሓቦ ዘስነቐኒ፣ ኣጆኻ ዝንዝን እዩ። ጽባሕ ንግሆ እስራኤል ከምዚ እዩ፣ ጽባሕ ንግሆ ሰብኣይ ምዃንካ፣ ሰብኣይ ክትኮን ምዃንካስ እመን ጥራሕ። ኣጆኻ በርትዕ ኢሉ ዳርጋ ነይሮም ሰባት እሱ ዝፈልጦም ኣብ ገዛ ክራይ ንእሶም እትዩ እቲ ዝኽፈል ከፊሉ ብዙሕ ነገር ንዓይ ከማን ዝሸፈነለይ ሓደ ዳርጋ ብዙሕ ሓቦን ኒሕን ዝሃበኒ ሓደ ሰብ ኣሎ። ዘይርስዖ ትኽክልካ ብጣዕሚ እየ ዘመስግኖ ንዕኡ ኣየበልኩን ንዕኡ ናይ ኣጋጣሚ ምርካበይ እምበር ልክዕ ከምቲ ሰብ ኣብቲ ዝደቀስክዎ ናይ ክልተ መዓልቲ ምስቶም መማፅእተይ ኣዕሩኽተይ ዝደቀስናዮ ባኮ ኣንፂፍካ ክልተ ኢድካ ብቱታኻ ዛሕሊ ኣለዎ ርእስኻ መሸፈኒ የብልካን በታ ቱታ ዝነበረትካ ብኣ ሸፊንካ ኢኻ ትድቅስ። እቲ ህይወት ናይ ብሓቂ ከምቲ ዝበልኩኺ ክብድ ዝበለ እዩ። ኦረዲ ግን ካብኡ ኣነ ካብ ወፂኻ ደሓን ዝኾነ ስራሕ ረኺበ ቁሩብ እቲ ህይወት ክመርሖ ጀሚረ ማለት እዩ። እስራኤላውያን ኣብ ልዕሊ ስደተኛታት ዘለዎም ኣረዳድኣ ከመይ እዩ? እስራኤላውያን ኣብ ስደተኛ ዘለዎም ኣረኣእያ ዳርጋ ክፍኣት ኣለዎ ክብለኪ ይኽእል። ኩሎም ግን ሓደ ኣይኮኑን። እስራኤላዊ ማለት ዝበዝሐ ይሁድ ኣማኒ ሰብ ኩሉ ፍርሃት እግዚኣብሔር የብሉን። ፍርሃት እግዚኣብሔር ስለ ዘይብሉ ልክዕ ብዙሕ መንገድታት እዮም ዝተናኽፉኻ። ካልእ ትረፍ ብምንታይ ንምንታይ መፂኻ ኢሎም ሓቱኻ። እንታይ ክትገብርስ ናብዚ መፂኻ? ኣፍሪቃዊ ኢኻ ንስኻ ንምንታይ ኣብዚ መፂኻ ዝብሉ ብዙሕ ነገር ኣሎ። ናይ ክርስትናን ናይ ሙስሊምን ምፍልላይ ዓሌት። ምፍልላይ ዓሌት ኣሎ። ብዙሕ ነገር ኣሎ። ብዙሕ። ምስ ብዝተኣሳሰር እንታይ ክብለካ እየ ዝደሊ? ምናልባት እስራኤል ሲ ብሓፃርን ገላፂትን ብዝኾነት ቃል ግለፃት ትበሃል እንታይ ኢልካ ምገለፅካያ? ክገርመኪ እስራኤል ኣብ ሓንቲ ናይ ሕጂ ብዙሕ ተመሊሰ ሓደ መራሕ ሃገር ዝበሎም ትኽክል ሓቂ እዩ። እስራኤል ማለት ፀረ ምንባር ናይ ደቂ ሰባት ሃገር እያ ትበልኩኺ ምግናን ከይመስለኪ ሓቂ እዩ። ካልእስ ዋላ ሓንቲ ፀረ ምንባር በቃ። ገለ ካብቲ ኣሬምነት ንሶም ዝገብርዎ ወይ ነዚ ትብሎ ዘለኻ መራጎዲ ዝኾኑ እስከ ገለ ሓሳብ ኣምፃለይ። ክገርመኪ እዚ ኣነ እኮ ዳርጋ ብሕፅር ዝበለ እየ ወዲአዮ እቲ ነገራት። እስራኤል ማለት እንታይ እሞ ኣነ ብዙሕ ነገር እታ ናይ መወዳእታ ሽዑ ኣብ መንእስያ ዝወርድ ዝነበረ ግፍዕታት እስከ ብፍሉይ እዚ ዓይነት እዚ ኣሬሜንነት ተግባርሲ ካብ ሓንጎለይ ክወፅእ ዘይክእል እዩ። ምናልባት ብዙሕ ክኸውን ይኽእል እንዲ እቲ ስምዒታት ግን ብፍሉይ ሲ እስከ እዚኣ ደሓን ክትብላ ትኽእል። በዚኣ ኣነ ክዓፅወልኪ፣ ኣብ እስራኤል ዝረኣኽዎ ህይወት ንዓይ ሓደ ካብ ህይወተይ ክሕከኽ ዘይክእል ነገር ፍሉይ ነገር። ልክዕ እስራኤል ማለት ሃገር ትኽክል ሕጊ ዘይፈልጡ ዓብዪ እስሪ ቤት እዩ እስራኤል ይብሉኻ እዮም እቶም ደቂ ዓዲ። እስራኤል ማለት ዓብዪ እስሪ ቤት እዩ። ትንቀሳቐስ ካብ ውሽጢ ትሰርሕ ኢኻ። ከምዚ ኪድ በሎ፣ ከምዚ ከይድ ግበሮ ዓይነት ብራቮ። ዝኽተል እዩ። ከምኡ ዓይነት እዩ። ልክዕ እስራኤላውያን ማለት ከዓ ፀረ ምንባር ናይ ወዲ ሰብ ናይ ስደተኛ ምዃኖም በዚኣ ክዓፅወልኪ። ማለት ዘይርኢ ወዲካ ክውዶ ኣይክእልን እዩ ብዙሕ ነገር ዘርዚረ። መዓስን ብኸመይን ኢኻ ካብ እስራኤል ወፂኻ ሽዑ? ንክንደይ እዋናት ፀኒሕካ? መዓስ እዩ ካብቶም ካብ እስራኤል መንግስቲ እስራኤል ክነብሩ ዘየፍቀደሎም ኢኻ? መዓስ እዩ ብኸመይ ኣገባብ? ሽዑ ዝነበረ ኣሳድዳኹም፣ ሽዑ ዝፍፀም ዝነበረ ግፍዕታት እስከ ስእላዊ ብዝኾነ መንገዲ ክትገልፀለይ ተኽኢልካ? ኦኬ፣ ሽዑ ዳርጋ ክሳብ 2012 ወርሒ 8 ትኽክል ሰሪሐ እየ ኣነ ናይ ብሓቂ። ብድሕሪኡ ዘሎ ነገር ግን ታሪክ እዩ። ኦረዲ ኣነ ብድያሪ ከማን ፅሒፈ ኣለኹ። ንኻልእ ግዜ ግዜ ፈልየ እንታይ ይበሃል ተገበርኩ ገለ እስከ ካብኡ ተንትነለ። ብዘይ ፍርዲ ምእሳር ማለት ኣብ ዓለም ለኻዊ ጌጋ እዩ። ብዓብዪ ወረቐት መንቀሳቐሲ የብልካን፣ ንስራሕ ዝምልከት ነገር የብልካን። ብዘይ ፍርዲ ዳርጋ ዝተኣሰርክዎ ግዜ ብዙሕ ነገር ነይሩ ኣብኡ። ናይ ቤት ፍርዲ በፂሐ ወረቐት ተዋሂቡኒ ክነሰይ፣ ፖሊስ ይኹን ዝኾነ ኦፊስ፣ መንግስታዊ ኦፊስ ዘለዎ ኣብ እስራኤል ድሌቱ ክገብር መሰል ኣለዎ። ሓይሊ ኣለዎ። ስደተኛ ክሳብ ዝኾንካ። ኣብቲ ሕጂ ኣነ ከዓ ስደተኛ ስለ ዝኾንኩ መሰል ኣለዎ። ካብቲ ሽዑ ግዜ ልክዕ ቤት ፍርዲ ንኻልኣይ መዓልቲ ነፃ ምስ በለኒ፣ ምክንያቱ ወላ ሓንቲ ዝገበርኮ ነገር የለን፣ ብጥርጠራ እዩ እቲ ንዓይ ዝሓዙኒ። ልክዕ፣ ቤት ፍርዲ ሸሎም ዝበሃል ኣብ ተል ኣቪቭ፣ እሱ እዩ እቲ ዝዓበየ ቤት ፍርዲ። ብጥርጠራ ከም ዝሓዙኒ ኩሉ ነገር። እንታይ ነይሩ እቲ ምኽንያት ጥርጠራ? እቲ ምኽንያት ናይ ፎርጅድ ቪዛ ምዃኑ እዮም ዝዛረቡ እሶም። ምስኡ ዘራኽብ ነገር የብለይን ኣነ፣ ካሊእ እዩ ስርሐይ ነይሩ። ሓፈሻዊ ግን ጥርጠራ ምዃኑ ዝኾነ ብሕብሪ ዓይኒ ሒዞም ኣብ እንዳ ፖሊስ ኣብፂሖም ዝኾነ ነገር ፅሒፎም ከብሉኻስ ዓቕሚ ኣለዎም። ምኽንያቱ መን ኢኻ እስኻ ስደተኛ ስለ ዝኾንካ። እሳ እያ እታ ናይ ዓንተቦ ዘዛረበትኒ። ተራ ከምዚ ዓይነት ግፍዕታት ክወርደኩም ከሎ ምናልባት ክሰርሕ ይኽእል ኢልካ እውን ኣይትሓስቦን እንዲኻ፣ ግን ተራ ኤምባሲ ኤርትራ እንታይ ነይሩ ኣብ ልዕሊ እቶም ኤርትራውያን ከምዚ ዓይነት ዝፍፀመሎም ግፍዕታት ብእስራኤላውያን ሲ፣ እንታይ ዓይነት ተራ ፃወት ነይሩ? ምናልባት ፅቡቅ ፅበ ማለት ኣይኮንኩን እንዴ፣ ግን እንታይ ነይሩ ተራ ናቱ? እሱ ዳርጋ በሊዑ ሰትዩ ህይወቱ ዝመርሕ ዘሎ ሰብ እዩ ክብሎ ይኽእል ኣነ። ኣምባሳደር ድዩ? ኣምባሳደር፣ ሽሙ ትፈልጥዮ ትኾኒ ኢኺ፣ ተስፋ ማርያም ማለት እዩ። ኣብ ሓደ ሃገር ኤምባሲ ኣምባሳደር ክኸውን ከሎ ዋሕስ ናይቲ ኣብኡ ዘሎ ስደተኛ እዩ። ኣነ ብዝፈልጦ ብርግፅ። ዝኾነ ኤርትራዊ ሕማቅ ከየጋጥሞ፣ እንተጋጢሙ ከዓ ልክዕ እሱ እዩ ዋሕሱ ክብሎ እኽእል። ብትኽክል ከዓ እሱ እዩ። እሱ ግን ዳርጋ ሰብ ፖለቲካዊ ፀገም ከም ዘለዎ፣ ሰላም ከም ዘይብሉ ኣብ ሃገሩ፣ ብውትድርና ክሳብ ክንደይ ዓመት እዩ ክሕልፎ ግዜኡ፣ እዚ ነገርስ ርዱእ እዩ። እሱ ዝብሎ ግን ኣነ ዘይርስዖ ኣብ 2010፣ ብዙሕ ኤርትራዊ ኣብኡ መንቀሳቐሲ ዝባ ፓስፖርት 200 ከፊሉ የውፅእ ነይሩ። ኣብቲ ሽዑ ግዜ ብጣዕሚ ንሱ ሕማቅ ዝገበራ ማለት እዩ። ትኽክል ምምሕዳር ናይ ተል ኣቪቭ ሓቲትዎ ንኣምባሳደር ኤርትራ ማለት እዩ። ኣምባሳደር ኤርትራ ልክዕ እዚኦም ፀገም የብሎምን፣ ልክዕ 200 ኣብዚ ሃገር ዝኣተውሉ 200 ከፊሎም ከማን ፓስፖርት የውፅኡ ኣለዉ። ኣብዚ ውፅኦም ኢሉ ምስ ሓተቶ፣ እወ እሞ ኣስማቶምን ኩሉ ድራሾም ክትበና ትኽእል ዶ ምስ በሎ፣ ዳርጋ ናይ 1874 ሰባት ከም ዝሃቦም ኣስማት ይኹን ኩሉ ነገር ይፈልጥ ማለት እዩ። ሕጂ ብዙሕ ብዛዕባኡ፣ ከምቲ ዓንተው ዝበልኩ እሱ ህይወቱ ጥራሕ ዝመርሕ ዘሎ። ስለዚ ዝምድናን እቲ ኤምባስን ናይቲ መንእሰያት ሲ፣ ሓርፋፍ ነይሩ ኢና ክንብል ንኽእል። ሰማይ ምድርና ይራኸብ። ኦኬ። መዓስን ብኸመይ ናብ ኡጋንዳ መፂኻ? ብሩዋንዳ ካብ እስራኤል ዝወፃእካሉ ማለት እዩ። ኦኬ፣ እሱ ዳርጋ ኣነ ካብ ንሶም ቀዳሞት ዲኻ? ኖ፣ ኣይኮንኩን። ዳርጋ 2014 ወርሒ 8 ናብዚ ብመንገዲ ብመንገዲ ሩዋንዳ ማለት እዩ። ከመይ ነይሩ? ኣብ ሩዋንዳ ዝነበረ ህይወት፣ ካብ ሩዋንዳ ናብ ኡጋንዳ፣ ኣብ ምምፃእ ዝነበረ ጉዕዞ፣ ምክንያቱ ብዙሕ ዝረብ እዩ። ክሳብ ሽው ንገዛ ሱ ስግሮ ዶብ ሓሊፍኩም ኢኹም ትመፁ? እዋ፣ ምስለኒ። እዋ፣ ናይ እዋ፣ ሓቂ። እስከ ብዛዕባ እሱ እንታይ ከመይ መስለኪ? እቲ ካብ ሩዋንዳ ዳርጋ እስራኤል ትገብሮ ዘላ፣ ሸፈጥ እንድዩ። ሕጂ ንባዕለይ ኣነ ምስ ክልተ ኣዕሩኽተይ መፅአን ኣብዚ ካልኦት ሰባት ከዓ ነይሮም። ኣነ ኣብቲ ካምፒ ኾሎት ኢላ ፀዊዓቶ ዘላ ካምፒ ምድረ በዳ ሰሃራ ዳርጋ 6 ወርሒ ኣብኡ ርእየ እየ። ሳልሳይ ክፋል ዕላልና ኣብዚ ዛዚምና ኣሎና። መቐፀልትኡ ራብዓይ ክፋል ኣብ ዝመፅእ ሓሙስ ተኸታተሉ። ዝረኣየ ዓይኑ ይብራህ። ናብ መደብ ዝረኣየ ዓይኑ ይብራህ መደብና ትልእክዎ ዘለኹም መልእኽትታት ይበፅሓና ኣሎ። ብዘይካዚ ሰማዕትና ኣብዚ መደብ ብልሳንኩም ክምላእ እትደልዮ ሙሉእ ሓበሬታ እንተ ደኣ ሃልዩ ብመንገዲ መርበብ ሓበሬታ tig@forumeritrea.org፣ ብፌስቡክ ኤሪትሪያን ፎርም ወይ ድማ ብናይ ስልኪ መስመርና 202-888-7866 ወይ ድማ 202-888-7212 መልእኽትኹም ክትሓድጉ ትኽእሉ ኢኹም። ዝረኣየ ዓይኑ ይብራህ። ሓፍትኹም ሽልማት ሻውል ሙልጌታ ዝተባሃልኩ ካብ ኣቦይ ሻውል ሙልጌታ ደጋጋ ካብ ኣደይ ጽገ ብርሃነ ኣብ ኤርትራ ብ1989 ተወሊደ። ምስ ኣቦይ ግና ኣብ ናይ ህፃንነት ዕድመይ ስለ ዝተፈላለና ርእየዮ ወይ ኣፍልጦ ኣሎኒ ዝብል እንተ ደኣ ሃልዩ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩኒ ብትሕትና ሓትት። 0024 99 14 53 12 26፣ 0025 19 23 94 25 30። ሽልማት ሻውል ሙልጌታ። ሓውና መርሃዊ ሃይለ ሚካኤል ፍቓድ ዝተባህለ ትውልዲ ዓዲ ኸፈለት ብወርሒ ሓምለ ናይ 2008 ኣብ ዊዓ ምስ ተረኣየ ድሃይ ስለ ዘይገበረ ዝረኣዮ ወይ ኣፍልጦ ኣለኒ ዝብል እንተ ደኣ ሃልዩ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 0049 15 21 38 50 83 6፣ 0041 76 24 90 02 6። ስድራ ቤት መርሃዊ ሃይለ ሚካኤል። ትከታተልዎ ዘለኹም ወትሩ ሓሙስ ኣብዚ ሰዓት እዚ ዝቐርብ መደብኩም መደብ መንእሰያት እዩ። ደሃይ መንእሰያት። ናብ መደብ ደሃይ መንእሰያት ብርክት ዝበሉ መልእኽትታት ይበጽሓና እዩ። ኣብ እትሰድዎ መልእኽቲ ስም ደራፋይ ጥራይ ብምጥቃስ ክድረፈልኩም እትደልይዎ ደርፊ ስለ ዘይትሕብሩና፣ ኣየናይ ንደርፊ ናይቲ ድምፃዊ ከነድርፈልኩም ስለ ዘጸግመና፣ ብዝተኻእለ መጠን ኣርእስቲ ደርፍን ስም ደራፍን ኣተሓሒዝኩም ክትልኩልና ብትሕትና ንሓትት። ብተወሳኺ እቶም ብናይ ስልኪ መስመር መልእኽቲ ትገድፉልና እውን ንጹርነት ድምፅኹም ክስማዕ ብዝከኣለ መንገዲ ክትልእኩልና ኢና ደጋጊምና ነዘኻኽር። ንሎሚ ሓደ ካብ ተኸታታሊ መደብና ኣብ መስመር ኣሎ። መስመር ናባኻ ደዋሊ። ሄሎ፣ ሬድዮ መድረኽ፣ መደብ መንእሰያት ከመይ ትኾኑ ኣለኹም? ንኩሉ ህዝቢ ኤርትራ ኣብ ኤርትራ ይኹን ኣብ ደገ ዘሎ ብፍላይ ንመንእሰይ፣ እንኳዕ ናብዚ ሓድሽ ዓመት ኣብቅዓና፣ እንኳዕ ናብ በዓል ልደት ኣብቅዓና ይብል። ንዓመታ ኸ ኣብ ሃገርና ብሓንሳብ ኮይና፣ ሕጊ ዘለዎ ፍትሒ ዘለዎ ሃገር ኣጥሪና ብሓንሳብ ነብዕሎ ይግበረና፣ ይብል። ንኤርትራዊት ኣደ ኸ ጽቡቕ ኣይረኸብክን እንዲኺ ዝወለድክዮም፣ ከም ደቂ ዛግራ ኮይኖም ፋሕፋሕ ስለ ዝበሉ፣ ጽቡቕ ኣይረኸብክን። ኣይ ሆፕ ኣብ መጻኢ ኸ፣ ጽቡቕ ነገር ክስምዓኪ ትደልዮ ክመጸልኪ ይምነ። ቀጺለ እውን ደርፊ ክመርጽ ስለ ዝደለኹ ናይ ኪሮስ ኣስፋ ምንባር ኣይድገምኒ እዩ፣ ክጋብዙለይ ንኩሉ ህዝቢ ኤርትራ ንኩሎም መንእሰያት፣ ናይ ኤርትራ፣ ይላበወኩም። ቴንክ ዩ። ዝመረጽካያ ደርፊ ድምፃዊ ኪሮስ ኣስፋሃ ምንባር ኣይድገምኒ። ጆባ ንዓኻ። መዋእል ባርነት ዝተፈርደ ብግፍዕ መራሕቱ ዝሰንበደ እግሩ ኩሉ ናብ ዝመርሖ ብዝኸደ መከራ ረኺቡ ዝገደደ። እዋይ ኣነ ቅድሜኻ ዝተሓኒ ኤርትራዊ ሓወይ ኣውጊኻኒ። ብህይወትካ ተተሚኑ ዋጋ ኣካልካ ወሪዱ ናብ ዕዳጋ። ላላላላለይ፣ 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 ላላላላለይ። ዝሕትቶ ዘይብሉ ዝወዓሎ ኤርትራውነቱ ዝበደሎ ግፍዒ ናይ መራሕቱ ከይኣኽሎ ኣብ ኣጻምእ ሲናይ ይእውሎ። ካብ ገበል ወጺኻ ካብ ኣፍ ሓዊ ናብ ኣጻምእ ሰሃራ ናብ በዳዊ ማእከላይ ባሕሪ እውን ናይ ቀዳዊ መንበሪ ሲንካ ኤርትራዊ። ላላላላለይ፣ ላላላላላ፣ ላላላለይ፣ ላላላላላ። እምበር ዶ እስኻ ኢኻ ኣንታ ህዝቢ ከምዚ ድዩ ሓደ ደም ሓደ ልቢ? እናሰማዕካ ሓውኻ ከእዊ እንታይ ደኣ ኾንካ ኤርትራዊ? ንተኣከብ እሞ ንፍጠር ጸዓት ደው ነብሎ ናይ ህዝብና ንብዓት። ነቕነቕ ዝብል ዘሎ ሕሱም ስርዓት ቦንቂርና ንእለዮ የኽትም መዓት። መዋእል ባርነት ዝተፈርደ ብግፍዒ መራሕቱ ዝሰንበደ እግሩ ናብ ዝመርሖ ብዝኸደ መከራ ረኺቡ ዝገደደ። እዋይ ኣነ ቅድሜኻ ዝተሓኒ ኤርትራዊ ሓወይ ኣውጊኻኒ። ብህይወትካ ተተሚኑ ዋጋ ኣካልካ ወሪዱ ናብ ዕዳጋ። ላላላላለይ፣ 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 ላላላላለይ። ዝሕትቶ ዘይብሉ ዝወዓሎ ኤርትራውነቱ ዝበደሎ ግፍዒ ናይ መራሕቱ ከይኣኽሎ ኣብ ኣጻምእ ሲናይ ይእውሎ። ካብ ገበል ወጺኻ ካብ ኣፍ ሓዊ ናብ ኣጻምእ ሰሃራ ናብ በዳዊ ማእከላይ ባሕሪ እውን ናይ ቀዳዊ መንበሪ ሲንካ ኤርትራዊ። ላላላላለይ፣ ላላላላላ፣ ላላላለይ፣ ላላላላላ። እምበር ዶ እስኻ ኢኻ ኣንታ ህዝቢ ከምዚ ድዩ ሓደ ደም ሓደ ልቢ? እናሰማዕካ ሓውኻ ከእዊ እንታይ ደኣ ኾንካ ኤርትራዊ? ንተኣከብ እሞ ንፍጠር ጸዓት ደው ነብሎ ናይ ህዝብና ንብዓት። ነቕነቕ ዝብል ዘሎ ሕሱም ስርዓት ቦንቂርና ንእለዮ የኽትም መዓት። እምበኣርከ ሰማዕትና፣ ንሎሚ ኣዳሊናዮ ዝነበርና ትሕዝቶ መደብ መንእሰያት ኣብዚ ዛዚምና ኣሎና። ኣብ ዝመጽእ ሓሙስ ብኻልእ ትሕዝቶ መደብ ዳግማይ ክንራኸብ ኢና። ክሳብ ሽዑ በብዘለናዮ ሰላም። ዓይነይ ጨሚቱ ንዓኺ፣ እግረይ ፈጒሙ ናባኺ። ዓይነይ ጨሚቱ ንዓኺ፣ እግረይ ፈጒሙ ድሕሬኺ። ልበይ ግን ኣብዩ ጎሪሑ፣ ኣይተዛረበን ፈሪሑ። ዓይነይ ጨሚቱ ንዓኺ፣ እግረይ ፈጒሙ ድሕሬኺ። ዓይነይ ጨሚቱ ንዓኺ፣ እግረይ ፈጒሙ ድሕሬኺ። ልበይ ግን ኣብዩ ጎሪሑ፣ ኣይተዛረበን ፈሪሑ። ከይትወስድኒ ምሳኺ፣ ምሳኺ፣ ኣብ ሃው ዝበለ ገደል፣ ኣብ ሃው ዝበለ ጸድፊ። ከይትወስድኒ ምሳኺ፣ ምሳኺ፣ ኣብ ሃው ዝበለ ገደል፣ ኣብ ሃው ዝበለ ጸድፊ። ኣይክእሎን እየ ጽምዋ ሕሱም እዩ፣ ጽምዋ ሕሱም እዩ፣ ሓለንጊ ገራፊ። ከይትወስድኒ ንላዕሊ ላዕሊ ምስ ከዋኽብቲ ኣብ ርሑቕ ሰማይ። ከይትወስድኒ ንላዕሊ ላዕሊ ምስ ወርሒ ጸሓይ ኣብ ርሑቕ ሰማይ። ሓምቢስካ ይውጻእን ሃዋህው ፍቕሪ፣ ሃዋህው ፍቕሪ ማይ ዘይብሉ ቀላይ። ፈሪሐኪ እየ ከይተውድቕኒ፣ ፈሪሐኪ እየ ከይተውድቕኒ፣ ሃዳኒት ፍቕሪ ሓያል ከትኾኒ። ፈሪሐኪ እየ ተጠራጢረ፣ ፈሪሐኪ እየ ተጠራጢረ፣ ሰብ መሲሉኒ ኮኾብ ኣፍቂረ። ዓይነይ ጨሚቱ ንዓኺ፣ እግረይ ፈጒሙ ናባኺ። ዓይነይ ጨሚቱ ንዓኺ፣ እግረይ ፈጒሙ ናባኺ። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓት። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓት። ኣብ ናጽነት ኣሎ ድዩ ባርነት? የለን። ግን ኣሎ ዝብሉና ሰባት መጺኦሙና። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓት። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓት። ኣብ ናጽነት ኣሎ ድዩ ባርነት? የለን። ግን ኣሎ ዝብሉና ሰባት መጺኦሙና። ጉድ ረኺብና፣ ጉድ ረኺብና፣ ጉድ ረኺብና፣ ጉድ ረኺብና። ወገነይ፣ ንቕሓትና ገና ከይነቐጸ፣ ሪም ናጽነት ጋርና መሊኡ ከይረገጸ፣ ፈልሲ ስዉእ ኣቑጽልቱ ረጊፉ ነቐጸ። ዝኸበርኩምን ዝኸበርክን ሰማዕትና፣ ናይ ሎሚ ትሕዝቶና ቅድሚ ምዝዛምና፣ ጽሟቕ ዜናዊ ትሕዝቶ ናይዚ ዕለት ነቕርበልኩም። ክሳብ ዝነኣሰ መንብሮ ነፍሲ ወከፍ ዜጋ ንምቕያድ ብመንግስቲ ኤርትራ ዝስርሓሉ ዘሎ ሜላ መሰረታዊ ዕላምኡ ማሕበራዊ ጥምረትን ናይ ምክብባር ባህልን ህዝብና ንምዕናው ከም ዝኾነ ኣብ ውሽጢ ሃገር ዝርከቡ ወኪላት ድምፂ መድረኽ ኣቃሊሖም። ብመንገዲ ምምሕዳራት ከባቢ ናይ ኩለን ዞባታት ክትግበር ተጀሚሩ ዘሎ ምምላእ ቅጥዕታትን ኣካራይን ተኻራይን ቀጥታዊ ኣብነት ናይዚ ከም ዝኾነ ዝጠቐሱ እቶም ወኪላት፣ እቲ ቅጥዕታት ንወርሓዊ ደሞዝ ተኻራይ ተወኪሱ ተኻራይ ክኸፍሎ ዘለዎ መጠን ገንዘብ ዝውስን ጥራይ ዘይኮነ፣ ንስልጣን ኣካራይ ደቂሱ ኣብ መንጎ ተኻራይን ኣካራይን ዘሎ ናይ ዘይምትእምማንን ምክብባርን መንፈስ ብምዕናው ማሕበራዊ ሕንፍሽፍሽ ክውን ንምግባር ዝዓለመ ከም ዝኾነ ኣገንዚቦም። ብመሰረት ወፂኡ ዘሎ መደብ ተኻራይ ክፍሊት ክራዩ ንኣካራይ ቀጥታ ዘይኮነስ ኣብ መንግስታት ባንክታት ኣታዊ ክገብሮ ክእዝዝ ምዃኑ እዩ ዝግለጽ ዘሎ። ብኻልእ መንገዲ ህዝቢ ኣብ ከባቢኡ ናብ ዝርከባ ምምሕዳራት ወርሓዊ ብምኻድ ከውፅኦ ንዝተፈቐደሉ 5,000 ናቕፋ ክረክብ ዘሕልፎ ዘሎ ጸገም ኣዛራቢ ጉዳይ ኮይኑ ምህላው ወኪላትና ይሕብሩ ኣለዉ። ገለ ምምሕዳራት ከባቢ ብብላዕን ወገንን ተጸልየን ህዝቢ ንዝተፈቐደሉ ቁራቦ ገንዘብ ኣብ ምቕራብ ሰኒፈን ከም ዘለዋ፣ እዚ ድማ እተን ምምሕዳራት ብላዕ ንዝህብዎም ወገናት ክሳብ 10,000 ክዕድላ፣ ዓቕሚ ንዘይብሎም ድማ ትሕቲ እቲ ፍቑድ መጠን ክሳብ 3,000 ናቕፋ ክቕርባን ቆጸራታት ከናውሓን ይረኣያ ከም ዘለዋ ይግለጽ ብምህላው፣ ገልታዕታ ኣብተን ምምሕዳራት ገኒኑ ይርከብ። መንግስቲ ኤርትራ ንገንዘብን ንዋትን ቶም መሰረት ብዘይብሉ ጠቕነታት ዝሕይሮም ንጹሃት ዜጋታት ኣብ ውልቃዊ ረብሕኡ ናይ ምውዓል ስጉምትታት ይቕጽሉ ከም ዘሎ ምንጭታትና ሓቢሮም። ምንጭታትና ነዚ ዝገለጹ ዋንነት ናይቲ ኣብ ዓዲ ኣቤቶን ማይ ስርዋን ዝርከቡ እሱራት ከም ዝኾና ዝተነገረለን 13 ንኣሽቱን ዓበይትን መኻይን ብ6 ለካቲት ናብ መንግስታዊ ጋራጅ ኣብ ዝተመሓላለፋሉ ሻቡ ንኣባላት ጸጥታን ሃገራዊ ድሕነትን ከም ዝተዓደላ ድሕሪ ምርግጋጾም እዩ። ኣብ ቤት ጽሕፈት ክፍሊ ምክትታል ዶባት ተቐይደን ዝጸንሓ ተሽከርከርቲ ናይ ኣብ ማሕዩር ዝርከቡ ንጹሃት ዜጋታት እውን ኣብ ውልቃዊ ኣገልግሎታት ኣባላት ክፍሊ ይውዕላ ከም ዘለዋ ዘመልከቱ እቶም ምንጭታትና፣ ከምዚ ዝኣመሰለ ናይ ርስያ ተግባር ተለሚዱ ብፍላይ ኣብ ልዕሊ ዝኾነ ኣበር ዘይብሎም ዓበይቲ ነጋዶ ንብረቶምን ገንዘቦምን ንምዝማት ብኣባላት ጸጥታ ሃገራዊ ድሕነትን ዝካየዱ ናይ ምእሳር ተግባራት ገኒኖም ምህላዎም የተሓሳስቡ። ኣብ ውሽጢ ሃገርን ወፃእን ዝብርኽ ብዘሎ ናይ ለውጢ ባህግን መንፈስን ሰጊኡ ዝርከብ መንግስቲ ኤርትራ ኣብ ምጽንጻንን ምክትታልቶም ኣብ መንጎ ዜጋታት ዝለዋወጡ ሓበሬታታት ዘውፍሮ ጸዓት የዛይዶ ኣሎ። መንግስቲ ኤርትራ ካብ ቀዳመይቲ ሰሙን ወርሒ ጥሪ 2016 ጀሚሩ ሓንቲ ኣብ ሃገረ ቻይና ኮይና ምስ ኣብ ኤርትራ ትርከብ ናይ ምጽንጻን ኣካል እትተሓጋገዝ ኣሃዱ ብምቋም ውልቃዊ ኢሜይላት ኣብ ምብሳዕን ምስጢራዊ መልእኽትታት ኣብ ምምጻውን ይሰርሕ ከም ዘሎ ክፍለጥ ተኻኢሉ ኣሎ። እቲ ናይ ምጽንጻን ስራሕ ንናይ ቴሌፎን ርክባት እውን ዕላማ ዝገበረ ከም ዝኾነ ምንጭታት ድምፂ መድረክ ገሊጾም። ሃገራት ኤውሮፓ ኣብ ሃገረን ተዓቂቦም ንዘለዉ ኤርትራውያን ስደተኛታት ዘሳጉጋሉ ምኽንያት ንምርካብ ኣብ ዝተፈላለዩ ሜላታት ይሰርሓ ከም ዘለዋ ተገሊጹ። ሃገራት ኤውሮፓ ዘይወግዓውያን ልኡኻት ናብ ኤርትራ እንዳሰደዳ ኣብቲ ሃገር ዘሎ ኩነታት ከምቲ ዝንገረሉ ተኣፋፊ ከም ዘይኮነ ንምምስካር ይጽዕታን ኤርትራውያን ስደተኛታት ንምጥራዝ ዘድፍርዎን መግለጺታት ጽሑፋትን ይዘርዋን ከም ዘለዋ ጸብጻባት ይሕብሩ ኣለዉ። ኣብዚ ቅንያት እዚ ስዊዘርላንዳውያን ፖለቲከኛታት ዝጠርነፈት ጉጅለ ናብ ኤርትራ ዘይወግዓዊ ምብጻሕ ከም ዘካየደት፣ ኣብ ኤርትራ ኣሎ ዝበሃል ግህሰት ሰብኣዊ መሰላት ካብ ሓቂ ዝረሓቐን ኤርትራ ኣብ ዘለኣዊ ቁጠባዊ ገስጋስ ከም ትርከብን ዝሕብር ትዕዝብታዊ መግለጺታትን ጽሑፋትን ድማ ኣብ መርበባት ሓበሬታ ትነዝሕ ምህላዋ ዘመልከቱ እቶም ጸብጻባት፣ ዘይወግዓዊ ምብጻሕታ ጉጅለ መንግስቲ ስዊዘርላንድ ተሊምዎ ዘሎ ኤርትራውያን ስደተኛታት ናይ ምጥራዝ መደብ ርትዓዊ ንምምሳሉ ኮነ ኢሉ ዝወደቡ ከም ዝኾነ ኣቃሊዖም። ክቡራትን ክቡራን ሰማዕትና፣ ናይ ሎሚ ትሕዝቶና እዚ ክሳብ ሕጂ ክትከታተሎ ጸናሕኩም እዩ ነይሩ። ኣብ ናይ ጽባሕ መደብና ብኻልእ ክንራኸብ ኢና። ክሳብ ሽዑ ሰላም። እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ15,245።